ኣነ ፕሮፌሽናል ገጣሚት ዘያሚት ገለ ኣይኮንኩን። ወላ እዚ ኤሌክትሪኮም፣ ኤሌክትሪናንኮም፣ ሚኮም ገሎም ወላ ሓንቲ ወላ ሓንቲ ኣድቬንስ ኣይሓለፍክዎምን። ኣብቲኣ እዚኣ ጥራሕ ቁሩብ ሓሊፈዮም። ዝርጉም መንግስቲ የጥፈአኒ ኣሎ። ተመለስ ስውአይ፣ ካብ ስውእ ጀሚርካ ወላ ሓንቲ እኮ እዩ ዘይሰርሐለይ። ኦኬ፣ በዓል ንስኹም ኣብ ኣሜሪካ ከለኹም ረኣዩ፣ ኣነ ኣብዚኣ ብቫይረስ ክዕንቀፍ፣ ሓሳበይ ክስረቕ፣ ቁሩብ ኣይትሓፍሩን? ዋርድያ እኳ ዘይትኾኑኒ፣ ኣታ ክንደይ ትሓስሙ? እንታይ እዩ ክንደይ ትሓስሙ? ክንደይ ትሓስሙ ወገነይ? ኣይትሕሰም ወገነይ። ድምፂ ክበካ እየ፣ ስማዕ። ዋ። ተዓጢቐ እንደ ንኸዕውቶ ህዝባዊ ቃልሲ ሃገራዊ ሕቶ ኢና ዝበልና እምበር፣ ዘዝመፀ፣ ተስፋ ዘዝሃበ ብቓል ስማዕ እንዶ ክነግረካ። እታ ሎማዓንቲ ሒዘያ ዝኣተኹ ሓሳብ ክትከብደካ እያ። ወዛ ጓለይ። ኪሪ ሕለፍ። ፀሓይ፣ በዚ ፀሓይ ደገሞ። ክነግረኩም፣ ዕብዲት መልእኽቲ ኣለሃኒ። ብሓሳብ ክገልጻ እንተደለኹ ተኣብየኒ ኣላ። ኣብዚኣ እታ ዕብዲት መልእኽተይ ተመሊስኩም ዶ? እቶም ዝነበርኩም እሞ እተውለይ። እናረሰሎ እዚ ገለ ዋረ ዝባን ሕጊ ንዓ። ሕጂ እውን በግ ክትብል እያ። ክፈሊ። ኣምካምን ኣብ መልሞ ክዳን። ወይ ወሪድዋ ሞባይል። ኧረ ወደዛ ዶሮቻ መረቻ ውጣ። ወደዛ ኣሮግኻ ጽላእኒ። ገና ፍርቂ 60 እየ ዘለኹ ወዲ ርግምቲ። ብሽም ኣዴኻ ይጸውዓኒ። ሃንግ እናኾነ ዘመን እኮ ትመረና ኣላ። ሃንግ ናቹራል ተፈጥራዊ ጸጋ እየ ዘድንቕ ኣነ። ወላ ሰብ ተኾይኑ ናቹራል ኮይኑ ክመጸኒ ኣለዎ ንዓይ ከንቐካ ተኾይነ። እዚ ቴክኖሎጂ ዝሰርሖ ስርሓት ተሰቓቒልካ ተኾሓሒልካ ኣይትምጸኒ ንዓይ። ናቹራል ኮይንካ ተመጺኻኒ ናቹራል ሓሳብካ ከቐበሎ እየ። እዚ ቦሮምቦጣ ኣይትበለለይ፣ ሕጂ ከስምዐካ ዘረባ። ግደፍ ሓድጉ። እዛ ምድዋል ግደፉ። ሓንቲ ሓሳብ ኣላህኒ፣ እታ ሓሳብ ብግጥሚ ክጅምራ እሞ መብዛሕትኡ ግዜ ክነግረኩም፣ ዝኾነ ኤርትራዊ ነንሕድሕዱ ክነዓዓቕ እዩ ተገይሩ። ነናቱ ሓሳብ ከይወሃሃብ፣ ኣብ መንጎኡ ከይረዳዳእ፣ ከይሰማዕማዕ፣ ሓደ ናይ ሓደ ሓሳብ ንኸይሰምዕ፣ ኩሉ ግዜ ናይ ባዕዲ ሓሳባት፣ ብናይ ባዕዲ ሓሳባት ክግዛእ እዩ ተሰሪሑ እቲ ርእሱ። ሕጂ፣ ልክዕ ከምዚ ናይ ደገ እቲ ተድንቕዎ ሓሳባት ናይ ደገ፣ ልክዕ ከምኡ ዓይነት ወዲ ዜጋኹም ኣሎ። ንዕኡ ግን ወላ ሓንቲ፣ ቦታ ኣይትህብዎን ኣይተስርሕዎን፣ ወላ ኣፍኩም ሒዝኩም ሱቕ ክትብሉ ኣይትኽእሉ፣ ወላ ሓንቲ። ግን ንስኹም ናይ ምንታይ ሓሳብ ትጽበዩ? ናይ ባዕዲ፣ ናይ ደገ ማለት፣ ናይ ወጻኢ። እንታይ ድመስለካ ሕጂ ክትድውል ከለኻ እታ እንዳ ብሎከይ ጽፍዐኒ ማለት እያ። ሕጂ ዝደወለ ተደውልካ ናብዚኣ እንዳ ብሎከይ ጽፍዐኒ ማለት እያ። ከይትድውለለይ። ዋ። ገሊኦም እሲ በቃ ክጽፍዑ ደስ እዩ ዝብሎም። ውሰዳ በል ገብራይ መዓረይ። ሕጂ ከመይ ድዩ ተሰሪሑ ኤርትራዊ መስለካ? ሓደ ናይ ሓደ ሓሳብ ንኸይሰምዕ ተረዲእካ ዘይትፈልጦ ሰብ ልክዕ ረኣይ ሕጂ ክብለካ። ንስኻ ማለት እዩ ከመይ ተሰሪሕኻ ባዕልኻ ሓደ ወዲ ዜጋኻ ሓደ ናትካ ሰብ ዘምጽኦ ሓሳብ ብኡ በቲ ናይ ወዲ ዜጋኻ ሓሳብ ተጠርኒፍካ በቲ ሓሳብ ኤርትራዊ ሓሳብ ተጠርኒፍካ ክትሰርሕ ኣይተሰራሕኻን። ንሱ ንኸይትገብር እዮም ሰሪሖም። ክሳብ ሕጂ፣ ክሳብ ሕጂ እንታይ ተሰሪሕካ? ሕጂ ሓደ ሓውኻ ንሓሳብ በቃ ንዓኻ ነታ ሃገርካ ተማዕብላ ሓሳብ ሒዙ ክመጽእ ከሎ ንሓውኻ በየናይ መንገዲ ተዳኽሞ፣ ሓሳቡ ትንዕቆ፣ ትቐትሎ። በቃ ብመን፣ መን ኢኻ ንስኻ ግን ንስኻ ሓዉ ኢኻ። ሓው ብሓው እንታይ ይጋበሩኻ? ትነዓዓቕ ማለት እዩ። ሽዑ ንዓኻ ሓው ንሓው ስለ ዝተነዓዓቕካ፣ ሽዑ እንታይ ይሰርሕ ኣባኻ? እቲ ናይ ደገ ሓሳብ፣ እቲ ብደገ ዘሎ ሰሚሩ ብደገ ሓደ ሓይሊ ክትርኢ ከለኻ፣ በቲ ሓይሊ ናይ ደገ ዝሰመረ ትድነቕ። ንምንታይ? ንስኻ ኣብ ውሽጥኻ ከምኡ ንኸይትሰምር፣ ከምኡ ንኸይትጥርነፍ፣ ከምኡ ንኸይትሰርሕ ተጌርካ ኢኻ፣ ተበቲንካ ኢኻ። ሶ፣ ንስኻ ክትገብሮ ንትኽእል ሓውኻ ከምዚ ንግበር እናበለካ ምስ ሓውኻ ከምኡ ዘይትገብር ክንስኻ፣ ናይ ደገ ሰብ ከምኡ ገይሩ ሰሚሩ ክመጸካ ከሎ፣ ሕልፍኻ ወይ ዝበልጸካ ወይ ገለ ኮይኑ ይስምዓካ። ኣይኮነን። ከምኡ ኮይንካ ንኽትከይድ ተሰሪሕኻ ኢኻ። ገረንስያ መዓረይ። ኣብዚ ለፍ ኢልና 3 ዓመት ዘ ሴም ሓሳብ፣ ሓደ ዘምጽኦ ሓሳብ ወዲ ካሊእ ዜጋ ኮይኑ መጺኡ፣ ኣብ ዝኾነ ደረጃ በጺሑ፣ እታ ንሕና ነምጽኣ ሓሳባት ክገልጸልካ ከሎ ግን ብጣዕሚ ኣድማየር ትገብሮ፣ ተድንቆ ማለት እዩ። ይርደእካ ደሎ ገብራይ መዓረይ? እቲ ናትካ ሓሳብ ቀዳማይ ነገር ክነግረካ፣ እዞም መንግስታት ዝመጹ ኣብ ላዕሊ ስለ ተምሃሩ ገለ እቲ ዲግሪ ዝሓዝዎ፣ እቲ ገለ ተመረቕዎ ገለ ኣይኮኑን። ካብ ህዝቢ እዮም ተማሂሮም። ተረዲእካ? ካብ ህዝቢ ተማሂሮም ክብለካ፣ እቲ ናትካ ዝጭፍልቕዎ ሓሳባት ኩሉ፣ እቲ ተምጽኦ ሓሳባት፣ እቲ ዝጭፍልቖ ሓሳባት ኩሉ ኣምጺኦም ጠርኒፎም ኣኻኺቦም ብናትካ ሓሳባት እዮም ንዓኻ ብሉጻት ኮይኖም ዝረኣዩኻ ዘለዉ። ግን ይጥርንፍዎ ኣለዉ እቲ ሓሳብ። ንስኻ ካብ ብዙሓት ኮንካ ዝበተንካዮ ሓሳብ ንሶም ጠርኒፎም ይመጹኻ። ሽዑ ልዕሌኻ ሕልፊ፣ ልዕሌኻ ምዕቡል ኣተሓሳስባ ዘለዎም ኮይኑ ይስምዓካ። ወዮ እስኻ እኮ ኣቐዲምካ ዒዕ ኢልካ ተዛሪብካዮ ኢኻ። ግን በበይንኻ ኮንካ ኢልካዮ። ተጠርኒፍካ ኣይበልካዮን እቲ ትብሎ። እቲ ንሶም ተጠርኒፎም ዝብልዎ ተጠርኒፍካ ኣይበልካዮን። ስቕ ኢልካ ሕጂ ድኻምካ ጥራሕ ኢኻ ትገልጽ ትነብር። እቲ ፓወር ዘለዎ፣ እቲ ሕይል ሕይል ዝበለ ተጠርኒፉ ክመጸካ ከሎ፣ ሽም ሂብካ ድዩ ብዝተፈላለየ መንገዲ ተፍርሶ ኣለኻ፣ እቲ ኤርትራዊ ምንቅስቓስ ማለት እዩ። ሕጂ ናይ ደገ ሓሳብ ክመጸካ ከሎ፣ ነቲ ናይ ደገ ሓሳብ ንምምዕባል ግን በቃ ብዙሕ ኮመርሻል ትገብር። ነቲ ናይ ኤርትራዊ ሓሳብ ግን ኮመርሻል ኣይትገብረሉን ዘለኻ። ኣየናይ ትሸጦ ኣለኻ? እቲ ናይ ደገ ሓሳብ። እቲ ናይ ኤርትራዊ ሓሳብ ብናይ ደገ ሓሳብ ተሸይጡ፣ ሽዑ ድፉን ኮንካ፣ ሓንጎል ከም ዘይብልካ፣ ከም ዘይትሓስብ ተገይሩ፣ ኩሉ ንስኻ ትሓስቦ ኩሉ ሓሳብካ ተጠርኒፉ ኣብ ልዕሌኻ ኮይኑ፣ ብኻሊእ ሰብ ሓሳብካ ተነጊሩ፣ እስኻ ገው ኢኻ ገርናወ፣ ገው። ኖ፣ ብልቢ እየ ዝብለኩም። ከምዚኣ ጥርኑፍ ሓሳብ ኮይኖም መጺኦም ዝሰዓሩኹም ኮይኖም መስለካ እዩ ዘሎ። ተረዲኡካ ሰበይ? ጸላኢኻ ማለት እዩ። እቲ ንዓኻ ዘጥፈአ፣ ኣነ ለንቅነ ኩሉ ይዕዘቦ። ሓንቲ ሃገር ንሃገራ ወኪላ ሰላም ዘምጽኣላ መንእሰይ ክተምጽእ ቦታ ክትህብ ከላ ማለት እዩ፣ ብዝያዳ ህዝባን ሃገራን ኣገዲስዋ እዩ። ንስኻ ግን ከም ኤርትራዊ ንዓኻ ከም መንእሰይ መጠን ቦታን መድረኽን ኣይተዋሃብካን። ተረዲእካ? እቲ መድረኽካ ኣብ ኮንትሮል፣ ኣብ ውሑዳት ኮንትሮል ተገይሩ ኣሎ። እቲ ናትካ መድረኽ ደይብካ፣ እንታይነትካ ወላ እቲ ሓላፍነትካ ከተርእየሉ ትኽእል መድረኽ፣ ጠመተ ዝርከቦ መድረኽ ንዓኻ ተዓጽዩ እዩ፣ ንዓኻ ኣይምልከተካን እዩ። ተረዲእካ? እንተ መጻኻዮም በይንኻ ዋላ በየናይ መለክዒ ንዓኻ ባዕ ኣቢሎም ይብትኑኻ። ሽዑ ባዕሎም እቲ ናትካ መድረኽ ኮንትሮል ገይሮም በታ ንሶም ዝደልይዋ መንገዲ ከዓኒ እታ ሰላምካ የምጽኡልካ። ሕጂ እቲ ኣብ ርእስኻ ተገብረ ገበናት ኩሉ ተደፊኑ ይሓልፍ ማለት እዩ። ይጋገ ኣለኹ ኣይጋገን። ሕጂ ኣብዚኣ ኣመጻጽኣ ዘረባይ ክገያገየካ ይኽእል እዩ እምበር፣ ሓሲበ ኣስተንቲነ ርእየኩም፣ ክፋእኩም ጠላሊምኩም፣ ኣላሊሙ፣ ተኣላሊሙ፣ ተኣላሊሙ፣ እዚ ክንደይ 50ን ገለመለን ዓመትኩም ኛኽ ትበሃልሉ ቋንቋ ቁሩብ ግዜ ሂብኩም ኮፍ ኣቢልኩም ተተሓስብዎ መልሲ ባዕልኹም ወላ ምረኸብኩም። ኩሉ ግዜ ቃልስኹም ክትውንኑ መሰል ተዋሂብኩም ኣይፈልጥን እዩ። ሓውኹም ከዓኒ እሕሊፍኩም ትህቡ ኣለኹም። እቲ ቮይስ ቦታ ረኺቡ፣ ድምፂ ረኺቡ፣ ንዓኹም ወኪሉ ዝዛረብ ሓውኹም ከዓኒ ኣሕሊፍኩም ትህቡ ኣለኹም። ሕጂ ንስኹም ኣተሓሳስባኹም፣ እቲ ኣብ ዝና፣ ኣብቲ ኣዘራርባ ናትኩም ኣገላልጻ፣ እቲ ተንጸባርቕዎ ደኣሉ ኤርትራዊ እምበር፣ እቲ ክሰርሕዎ ዝግባእ ኤርትራውነት ኣይተሰርሐን። ክሳብ ሕጂ ኣብ ምንታይ ኣለኻ? ኣብ መግዛእቲ። ብዝተፈላለየ መንገዲ። ምዕብልቲ ዘመን መቸም ከም በዓል ሃጼ ዮሃንስ ክሳድካ እናቆረጹ ኣብ ምዕቡል ዘበን ኣይገዝኡኻን እዮም። ደንቆሮ መዓረይ። ሕጂ ዘዝመጸ ዘጥፈአ፣ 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 ዘጥፈአ መንግስቲ ስፖርት ረኺቡ ከም ሃጼታት ይስመ ማለት እዩ፣ ከም ጅግና። ክንደይ ህዝቢ ኮስቲሩ ዝሓለፈ መንግስቲ ስለ ኣብ ንስኻ ሕመቕካ፣ ኣብ ሕመቕካ ሓይሊ ምቕታል ዝመስለካ፣ ሓይሊ ብሓይሊ ወሪርካ ምዝማት ስለ ዝመስለካ፣ ከምኡ ስለ ዝተኣሳሰረ ርእስኻ፣ ንቶም ሃጸያት ከም ጀጋኑ ሓወልቲ ትሰርሐሎም፣ ኣብ ታሪኽ ተንብሮም። ሕጂ ከኣኒ ኢሳያስ ኣፈወርቂ ከኣ ሃጼ ኢሳያስ ኣፈወርቂ ኢሉ፣ እቲ ሓወልቲ ኣበይ እዩ ክስራሕ? እዝግሄር ዋንኡ። ግን ሃጼ ኢሳያስ ኣፈወርቂ ከኣ ሓወልቲ ክሰርሑሉ ኢኹም። ንምንታይ? ኣጥፊእኩም፣ ቀቲልኩም፣ ቦታ ከሊእኩም፣ መድረኽኩም ሒዝዎ፣ ወንበርኩም ሒዝዎ፣ ንዓኹም መሲሉ ዘይንዓኹም። ሕጂ ከኣ ከይዱ ናብቶም መጀመርታ ዝለኣኽዎ ሕብረተሰብ ንዓኹም ወኪሉ ክዕረቕ ከይዱ። What type of shit is that? መጀመርታ ንዓኻ ኤርትራውነትካ ከጥፍእ ኩሉ እንትናኻ እንዳ ሕጊ እንዳ ኣባኻን ገለ ማለኻን ደማሲሱ ከጥፈካ ዝመጸ ተመሊሱ ከኣኒ ናብቶም ልኡኻቱ ንዓኻ ወኪሉ ክዕረቖም ከይዱ። እዝግዮ እዩ እኮ ዘብል። እዝግዮ። እዝግዮ እዩ ዘብል ንዝፈልጥ ማለት እዩ። እዝግዮ። ንስኻ ከኣ ተደፊንካ ተጣቕዕ። መን ወኪል ከይዱ ናብ መን እዩ፣ ናብ መን ይኸይድ ኣሎ እቲ ወኪል? ዱም፣ ገው፣ ርእሲ የብልካን። ሕጂ ንስኻ ዝበልካ ኢልካ መዋእልካ ናይ ዘዘምጽእዎ ታሪኽ ዑቕባ ሓቲትካ ኣብ ትሕቲኦም ዕቕ ኢልካ ኢኻ ትነብር ዘለኻ እምበር፣ እቲ ደም ኣፍሲሰዮ ዶ፣ ስውኣተይ ከፊለሉ ዶ፣ ገለ መለ ዶ፣ ገለ ደደ ዶ ትብሎ ዘለኻ፣ ብዘይካ እቶም ናይ ብሓቂ ምስ ኢሳያስ ኣፈወርቂ፣ መልእኽቲ ኢሳያስ ኣፈወርቂ ደጊፎም ንዓኻ ዘይውክሉ ሕብረተሰብ፣ ብዘይካ ንሶም ኤርትራዊ ዝበሃል ዕዉት የለን ኣብ 57 ዓመት። ወላ 57 ዓመት ኣይንበር፣ ታሪኽኩም የንብቦ ኣለኹ፣ ይሪኦ ኣለኹ፣ ይዝረብ ኣሎ፣ ይንገር ኣሎ፣ በብሓደ ቀስ ብቐስ፣ ቀስ ብቐስ ምስጢር ይወጽእ ኣሎ። ምስዚ ዝረኣኽዎ ሓዋዊሰ 57 ዓመት ንሱ ርኡይ፣ እቲ ቅድሚኡ ካብ ጥንትታት ተገበርኩሞ ዋላ ገበን ተፈረደ፣ ንዓኹም ኣጥፊኡ ተፈረደ፣ ገበነኛ ርኢናን ሰሚዕናን ኣይንፈልጥ። ተሳዒሩ ጠፊኡ ተባሂሉ ከይዱ መንግስቱ ፍትሎ፣ ሓደ ፍትሎ፣ ሃይለ ስላሴ ብመንግስቱ ተቐቲሉ፣ ኛው ኛው። ሕጂ ኸዓ ምስ ኢሳያስ ክዕረቐልኩም እዩ ገረንሰአ፣ ባም ባም ድፍን ክትሓልፍ እያ ኤርትራ ትበሃል ሃገር፣ ቡያ። ወላ ሓንቲ መፍትሒ ይኹን ግን ኣይተረኽበን። ምጸተ ዓለም እዩ ዘብል። ምጸተ ሕጂ ሓደ ሓደ ግዜ ከኣኒ ክጥርነፍ ከሎ ሰብ ንምንታይ ዲኹም ትፈርሱ? ንምንታይ ትፈርሱ? ኣብዚ ከንብበልኩም እየ። ስቕ ኢልካ ብሕውስውስውስውስ ጽሒፈልኩም ኣለኹ። ኣብዚ ከንብበልኩም እየ። ብመጀመርታ እንታይ ኢለ ክጅምር? ክምሰለለይ እምበር ክንደየናይ እኳ ትሕግዙና ሃሊኹም ክምሰለለይ ደልየ ኣለኹ። ሓቒፉ ይነብርን ቀዳሞት ጸላእቱ ህዝበይ ለዋህ ቆፎ ልቡ ተበራቢሩ እዩ። ከምኡ ዓይነት እስከ ተሰልል እንታይ ዲኻ እንታይ ኣቲ ኣለም ፎርኤኖ ዲኸ ዝብሉኺ ኣንቲ ናይ ጥልያን ኣልማጺት እስኪ ተኣለየለይ በጃኽን። ከማኽን ዝበለ ኣረግቶት ኣንስቲ እስኽሲ ጸጉርኺ ጠፊኡ በሪሕኪ ተላጺኺ ኣርቴፊሻል ኣብ ርእስኺ ሰቒልኪ ትኸዲ ሰበይትሲ ኪድ ስገዲ ኢኻ ኣብ ገለ በጃኺ። ቧእ ያቲ ጸጉርኺ ከማን ኢዱ ሂቡ።